አምላክ አብርሃም ወደሌ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትምላላ ነፍሴ ሰላም ደሓን ደቐን ይኸውን ብሰላም ብመፂኹም ደሓን ደለኹም ኣሜን። ሰላምን ደሓንን ዝገብረልና ምእታውናን ምፃእናን ዝሕሉ ዘሎ ዘይታኸስ ናይ ነብሳትና ጓሳ ቅዱስ እግዚኣብሔር ኣምላኽና ስለ ብልዕሊና ዘብዝሖ ምሕረትን ረድኤትን ዝኸበረን ዝተመስገነን ይኹን። ቃላቱ ንነፍሳትና መግበን ስለ ዝኾነ ነፍሳትና ብቓሉ ሓጢረን ጥራይ ካብርትዕን ጥራይ ናብኡ ምሕሳብን ናብኡ መቕራብን ስለ ዝኽእላ ቅዱስ እግዚኣብሔር ኣምላኽና ነቲ ኣብ ብሉይ ክዳን ኢልና ንፅውዖ ክፍል መፅሓፍ ቅዱስ ተፃሓፈ ቅዱስ ቃላቱ ነቲ ኣብ ሓድሽ ክዳን ኢልና ንፅውዖ ክፍል መፅሓፍ ቅዱስ ተፃሓፈ ቅዱስ ቃላቱ ኩሉ ብከምቲሱ ዝመደቦ ግዜን ሰዓትን ይምግበርና ኣሎ ማለት እዩ። ስለዚ እግዚኣብሔር ኣምላኽ እዛ ዓይነት ምሕረት ኣባና ስለ ዘብዝሐን ከነመስግኖን ካብኡ ሓሊፍና ከዓ ኣብ ናይ እግዚኣብሔር ኣምላኽ ቅዱስ ቃላት ንዓና ዝኸውን ተቐሚጡ ዘሎ ናይ ሂወት ቃላት እንታይ ምኳኑ ኣስተውዒልና ክንምራሓሉን ብከምኡ ከዓ ሂወት ክንረክበሉን ከዓ ክንተብዕን ክንሕይልን ክንውስንን ይግባእ ማለት እዩ። እዚ ዝንገር ዘሎ ቃላት ፍረ ምእንቲ ክንፈርየሉ ከዓ ንእግዚኣብሔር ኣምላኽና ንቃላትካ ነስተውዕለሉ ቃላትካ እንፈልሉ ፀጋ ብዛሓልና ኢልና ስለቲ ቃል እውን ክንልምን ይግባእ ማለት እዩ። ስለ ምስማዕ እቲ ቃልን ነቲ ቃል ምስሰማዕካ ነቲ ቃል ምእንቲ ክትነብሩሉን ንፅልዮ ፀሎት ክህሉ ይግባእ ማለት እዩ። ምክንያቱ ኣቦታትና ሃዋርያት ብዛዕባ እምነት ምስ ተምሃሩ እንታይ ዕብልዮም እምነት ወስኸና እምነት ክውስኹም ፀልዮም ማለት እዩ። ብዛዕባ እቲ ኩሉ ኣብ ሂወቶም ከመዝግብዎ ዘለዎም ሓወት ኣብ ዝተነብሮም ሰዓት ይልምንዎ ነይሮም ማለት እዩ። ንሕና ከዓ እዚ ቅዱስ ቃላት ብከምቲ ዝግባእ ኣባና ክበፅሕን ኣብ ሂወትና ክዓይን ንኣምላኽ ክንልምን ቃላትካ ንወፍሰይ ክባርኽ ንኣካይዳይ ክንፀብቕ ጉዕዞ ሂወተይ ከማእዝን ርድኣኒ ክንብላ ሰማዒ ቃል ጥራይ ደይኩም ወይ ሰማዒት ቃል ጥራይ ደይኩም ንቓልካ ክምራሓሉ ደግፈኒ ክንብላለን። ምክንያቱ ቃላቱ ክንሰምዖ ጥቕሚ ሰናይ ብዙሕ ንፅናዕን በረኸትን ኣለዉ ነቲ ቃላት ካብ ምስምዑ ሓሊፍና ክንነብሮ ከለና ከዓ ዝያዳ ይዓዝዝ ብርኮን። ስለዚ ኣብቲ ምስማዕኩም ጥንቁዓት ኮኑ ከምዝተባሃለ ትጉሃትን ንፉዓትን ሰማዓት ክንከውን ይግባአልናዩ ከም ዝበሃል ዘሎ ምእንቲ ክንከውን እግዚኣብሔር ኣምላኽና ብምሕረቱ ወላይት ኣምላኽ ኣዴና ቅድስት ድንግል ማርያም ብኣማላድነታ ቅዱሳን እግዚኣብሔር ብፅነቶምን ረድኤቶምን ይደግፉና። ኣብዚ ሎም መዓልቲ ነፅንዖ ናይ ኣርእስታዊ መፅናዕቲ ብሉይ ኪዳን ናይ ትንቢት መፅሓፍቲ ኢና ንፅንዕ ዘሎና። ካብ ናይ ትንቢት መፅሓፍቲ ከዓ ኣትሻሙናይ መፅሓፍ ተፅሕና ኣለና ትንቢት ኣሞፅ ማለት እዩ። ዝሓለፈ ሰቡን ክልተ ናይ ትምህርቲ ግዜያትና ነቶም ዝቀደሙ ናይ ትንቢት መፅሓፍትን ከነፅንዕ ክኢልና ነርና። ሎም ከዓ ትንቢት ኣሞፅ ከነፅንዕ ኢና። ነቢ ኣሞፅ ሓደ ካብቶም ንኣሽቱ ነቢያት ተባሂሎም ዝፍለጡ ኮይኑ ካብ 783 ክሳዕ 746 ቅድሚ ልደት ክርስቶስ ኣብ ዝነበሩ ዓመታት ኣብ እስራኤል ዘገልገለ ነቢ እዩ። ቅድሚ ብእግዚኣብሔር ናብ ናይ ትንቢት ኣገልግሎት ምፅውዑ ዋሳ እዩ ነርሞ እዩ። ዓዱ ካብ ኢየሩሳሌም 10 ኪሎ ሜትር ርሒቃ ትርከብ ተወቅሒ ትበሃል ወይ ከዓ ተባሂላ ትፍለጥ ዓድያ ማለት እዩ። ስለዚ ድሕረ ባይታ ወይ ከዓ ታሪካዊ ታሪኩ ናይ ነቢ ኣሞፅ ከምዚ ክኸውን ከሎ ኣብ ናይ ቅስነት ከሎ እዩ እግዚኣብሔር ኣምላኽ ናብ ናይ ትንቢት ኣገልግሎት ዝፅውዖ ማለት እዩ። እግዚኣብሔር ኣምላኽ ካብ ቅስነት ቃሉ ንክነግር ቃሉ ነጊሩ ከዓ ነቲ ጥቃጥቃት ዝነበረ ህዝቢ እስራኤል ናብ ንስሓ ንክምለስ ንክፅውዖ ናብ ናይ ትንቢት ኣገልግሎት ፅውዕዎ። እዚ እንታይ ዘረዳእና እንተተባሃለ ኣብቲ ናይ እግዚኣብሔር ኣምላኽ ክዮ ኩሉ ግዜ እቶም ብብዙሕ
አሰብ ከም አበይቲ ከም ስልጡናት ከም ምሁራት ከም ክኢላታት ዝሕሰቡ ሰባት እግዚአብሔር ኣምላኽ ንዕኦም እናልዓለ ብኦም ኣቢሉ ከምዝዓይን ከምዝዛረብን ከምኡ ከዓ ክቡር ከምዝገልፅ ኢና ንርኢ። ኣብ ፀሎት ሃይማኖት ክንፅሊ ከለና ሲ ዘነበበ ብነቢያት ኢና ንገልፆ መንፈስ ቅዱስ ብነቢያት ከዓ ዝተናገረ ዝተዛረበ ኢና ንብል። እዚ ከዓ እንታይ ዘረዳኣና ኩሉ ግዜ መንፈስ ቅዱስ ብኣፍ እቶም ክዛረቡ ተባሂሎም ዘይሕሰቡ እናተዛረበ መልእኽቱ ኣብ ብዙሓት ከም ዝበፅሐን ብከምኡ ከዓኒ ድሕነት ነፍሳት ብዙሓትኩም ከም ዝኸውንን ናይ ምግባር ኣሰራርሓ ካብ ብሉይ ክዳን ጀሚርና ክሳዕ ሓድሽ ክዳን ኢና ንምልከት። ኣብ ናይ ሓድሽ ክዳን ኣገልገልቲ ተበፂና ሽዑ ሃዋርያት እንተይልና ዝበዝሐ ቁፅሮም ግፍፍቲ ዓሳ ኣብ ትሑት ደረጃ መነባብሮ ዝነበሩ ሓጣን ተባሂሎም ካብ ዝፍለጡ ደረጃታት ዝተላዕሉ ዝመፁ እዮም። ነዚ መሰረት ብምግባር ከዓ ቅዱስ ሃዋርያ ጳውሎስ ንሰብ ቆሮንቶስ ኣብ ዝፀሓፎ መልእኽቱ እንታይ እዩ ዝብል ኣብቲ ፅዋዕኹምዎ ተመልከቱ ካባኻትኩም ብዙሓት ሲ በተሓሳስባ ሰብ ለባማት ሓያላት ክኢላታት ምሁራት ኣይነበልኩም እግዚኣብሔር ኣምላኽ ግን ንጥበብ ዝዓለ እዚ ኣብ ምእንቲ ክሕፍር ንዕሽነታ መረት ፅርካ ንዕሽነታ ንሓይሊ ዝዓለ እዚ ኣብ ምእንቲ ክሕፍርካ ንድኻም ዝዓለ እዚ ኣብ መረፀ ብምባል እዚ ኩሉ ዝኾነ ድማ ሰብ ብሓይሉ ብክእለቱ ብጥበቡ ኣብ ቅድሚ እግዚኣብሔር ምእንቲ ክይምካሕ ኢሉ እዩ። ስለዚ ዝምካሕሲ ብእግዚኣብሔር ዳ ይመካሕ እዩ ሽዑ ይዓፁ ማለት ስለዚ እቲ ናይ ኣምላኽ ዕዮ ብናይ ክእለ ሰባት ክእለት ብናይ ሰባት ውልቃዊ ክእለትን ዓቕምን ዘይኮነ መንፈስ ቅዱስ ብዝዕድሎ ፀጋን ጥበብን ክእለትን እዩ ዝኸውን ማለት እዩ። ነዚ ምቁል ምግላፅ ከዓ ቅዱስ ጳውሎስ ኣብ ናይ ቀዳማይ ቆሮንቶስ መልእኽቱ ምዕራፍ ክተውን ዶና ብኸማትኩም ክመፅእ ከለኹ ሲ ኖ ብዘስድዕ ዘረባ ፍልስፍና ዘይኮነስ መንፈስ ቅዱስ ብዝህቦ ብርትዐየ ናባኹም ዝመፃኹ እናበለ እዩ ዝገልፀሎም ማለት እዩ። ስለዚ እዚ እቲ ድሕረ ባይትኡ ናቱ ማለት እዩ። ናይ ትንቢት ኣገልግሎቱ ግን ኣብ ይሁዳ ዘይኮነስ ኣብ ሰማርያ ብዛዕባ መንግስቲ እስራኤል እዩ ዝነበረ። እንታይ ኢና ንብሎ ዘለናስ ወዲ ይሁዳ እዩ። ምክንያቱ ዓዱ ካብ ኢየሩሳሌም 10 ኪሎ ሜትር ርሒቓ እንተተባሂሉ እዚ ከባቢታት እዚ ናይ ይሁዳ ከባቢ እዩ ማለት እዩ። ደቡብ እስራኤል እዩ እቲ ዝነበረ ኣገልግሎት ግን ናብ ሰማርያ ሰሜን ክል እዩ ዘገልግል ማለት እዩ። እስኻ እንታይ ዘርእየና እግዚኣብሔር ኣምላኽ ኩሉ ግዜ ኣብ ዕይኡ ንኣገልገልቱ ናብ ዝመደቦ ቦታ ልኢኹ ከም ዓይሉ ከምዝገብር ከምዘገልግሉ ከምዝገብር ንኣገልጋሊ እግዚኣብሔር ኣምላኽ ከዓ ዓድን ዓውደይን ዝብሎ ነገር ከምዘይብሉ ብዶምን ብካልእ ኣብዚ ዓለም ዝያሉ ዘሎ ናይ ጂኦግራፊ ህንፃፃትን ተወሲሉ ከምዘይተርፍ የርእየና ማለት እዩ። ስለዚ እስ ወዲ ይሁዳ እዩ ኣገልግሎቱ ግን ኣብ ሰማርያ ከምዝነበረ ንርኢ። ብናይ ትንቢት ኣገልግሎቱ ብምቾትን ሸለልትነትን ንዝነብሩ ዝነብሩ ሰብ ሰማርያ ብትሪ ገሲፅዎ ብምቾትን ሸለልትነትን ንዝነብሩ ዝነበሩ ታዓብየ ችግሮም እንታይ በቃ ብናይዚ ዓለም እዚኣ ተድላ ፅጋ ከዓ ምቾት ዝተበዓዓመ ኣነባብራን ሂወትን ካብኡ ሓሊፉ ዝኸፈአ ነገር ሸለልትነት። ሸለልትነት ንምንታይ? ሸለልትነት ንፅድቂ፣ ሸለልትነት ንምሕላው ትእዛዝ ኣምላኽ፣ ሸለልትነት ንምምላእ ፍቓድ ኣምላኽ ንዝነብሩ ዝነበሩ ሰብ ሰማርያ ምግሳፅ እዩ ተቐዳማይ ኣገልግሎቱ። ካብኡ ኸ ግፍዕን ኣምልኮ ጣዖትን ሓዲጎም ናብ እግዚኣብሔር ክምለሱ ፅድቂ ክደልዩ ከዓ ኣጠብቅቆም ካብ መሰረታዊ ዝኾነት ነገር ካብቲ ሒዝኩሞ ዘለኹም ብናይ ዓለም ተድላ ጥራይ ምምልላስ ብናይ ስጋ ሓጎስ ጥራይ ምምልላስ ስጋ ዝበልዐ ሰተ ለበሰ ዝብል ሰብ ኮፍ ኣካይዳ ብካልእ ኣዘራርባ ንስጋኻ ጥራይ ክትዕመሉ ንስጋኻ ጥራይ ክትዕመሉን ኣብ ዝንበር ጉያ ጉያ ካብ ምንባር ወፂኹ ብዓብዩ ከዓ ካብቲ ኣብ ሂወትኩም ኣማዕብልኩም ሸለልትነት ሸለልትነት ንምሕላው ሕጊ ኣምላኽ ንምፍፃም ትእዛዝ ግዛ ንምምላእ ፍቓድ ግዛ ሓዲኩም ተመለሱ እናበለይ ክስፅሞ ሞናታ እዩ ዝገብር ሽዖ መጠንቀቕታ እዩ ግፍዕን ኣምልኮ ጣዖትን ሕደቡ ገፋዕቲ ገፋዕቲ ዕቡያት ካብ ምኳኖም ዝተላዓሉ ብዛዕባ ፅድቅን ናይ ኣምላኽ ፍቕርን ፍትሕን ተገዳስነት ዘይብሎም ካብ ምኳኖም ዝተላዓለ ገፋዕቲ ካብኡ ሓሊፎም ከዓ ድሌታት ስግኦም ምእንቲ ክመልኡ የስልጡዮም የቕንዕኦም ይህብኦም ተባሂሉ ናብ ዝነገረሎም ዝተፈላለዩ ጣቆታት ይኸዱ ነሮም ማለት እዩ። ከምዚ ዓይነት ኣምላኽ ኣሎ ስየቕንዕ ተባሂሉ ናብኡ ኸይ ከምዚ ዓይነት ኣምላኽ ኣሎ እሱ ከምዝገብር ናብኡ ኩሉ ናብኡ ኩሉ ናብኡ ኩሉ እዚ ኣምልኮ ጣዖት ኩሉ ኣብዚ ዘመናዊ ዓለም እዚ ኣብ ናይ ጥንቆላ ነገራት ንሪኦ ኮ ይበቅ በዝሎ ከምዚ ቀኒዑ ከምዝተኣምር ግበር እዩ በዚ ክሰልጥ እዩ። ስለዚ ኩሉ ግዜ ሰብ ስጋው እንዳኾነ ክኸይድ ከሎ ካብ ኣምልኾ እግዚኣብሔር ስለ ዝወፅእ ንኹፉ ኣሰራርሓ ርኩሳት መናፍስትካ ኢዱ እዩ ማለት እዩ ኢዱ እዩ እዞም ኣማልክቲ እዚኦም
ገሊኦም በቃ ዝናብ እዩ ዝንብ እዮም ይበሃሉ። ገሊኦም ኣብ ሕርሻኻ ፍርያብነት እዩ። ገሊኦም ኣብ ንግድኻ የስልጡልካ ይቕነዑልካ ይበሃሉ። ገሊኦም ከምዚ እንዳወሩ ኢሎም ዘንብሉ። ሕጂ ሰብ ነቲ ናይ ስጋ ረብሓ ሕሩፍ ስለዝኾነ ብበረከት ኣምላኽ ምንባር ከዓ ሓዲጎሞ ስለዝነበርቶም ህዝቢ እቶም ኩለን ናይ ስጋ ረብሓታት ምእንቲ ክረኽቡ ናብቶም ነዚ ነገራት እዙ ይፍፅሙ እዮም ተባሂሎም ዝግለፁ ርኩሳት መናፍስቲ ወይ ከዓ ጣቆታት እናኸዱ ይንብርከኹን ይሰግዱ እኒሮ። እዚ ሎምውን ኣብቲ ዘመናዊ ዓለም እንሪኦ እዩ ማለት እዩ። ስለዚ ኩሉ ግዜ ናይ ስጋ ተድላ ጥራይ ምሕሳብ፣ ብዛዕባ ድሕነት ነፍስኻ ሽለልተኛ ምኳን፣ ብዛዕባ ከም ፍቓድ እግዚኣብሔር ኣምላኽ ምኻድ ንምንባረ ሽለልተኛ ምኳን ናበይ ዝወስደካ ናብቲ ኩሉ ኣብ ዓለም ንስጋ ይርብዕ እዩ ተባሂሉ ዝግለፅ ተግባራትን ዓይነት ኣምልኾታትን ወስደካ ማለት እዩ። ስለዚ እዚዩ እቲ ናይ ነቢ ኣሞፅ ኣገልግሎት ማለት እዩ። ኩነታት ሰብ ሰማርያ፣ ኩነታት እስራኤላውያን ኣብቲ ግዜ እቲ ናይ ሎሚ ኩነታትን ኩነትን ይመስል ማለት እዩ። ከምኡ ውን እስራኤል ብምክንያት ሓጢያት ከምትማርኽ ትነብ እንታይ ዝብሎም ኣብ መወዳእት ግፍዕ ሕደቡ ኣምልኾ ጣዖት ሕደቡ ተመለሱ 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 እንተዘይተመሊስኩም ግን ብምክንያት ሓጢያትኩም ክትማረሩ ኢኹም ክትሓስሩ ኢኹም ክትዋረሩ ኢኹም በቃ ንገዛ ኣርእስኩም ኣማልኽቲ ገይርኩም ትነብሩዘለኹም ኮሪዕኹምን ተጣዕሚምኩምን ብስጋዊ ተድላን ምቾትን ጥራይ ተሓኒዕኩም ትነብሩ ዘለኹም ሰባት ናብቲ ዘኽብር ኣምላኽ ተዘይተመሊስኩም ክትሓስሩ እዩ። ገዛእቲ እዮም ነሮም ኣብ ሰዓት ምክንያቱ ግፍዕ ሕደጉ ክብሎም ከሉ ንብዙሓት ዝገዝኡን ዝገፍዑ እየ ነሩ። ስለዚ ትምግፋዕኹምን ትምምላኽ ጣወትኩምን ትኽፉ ኣካየደኹምን ተዘይ ትመሊስኩምሉ ክትማረኹ ኢኹም ብሰባት ክትግዝኡ ኢኹም ክትርገፁ ኢኹም ከምኡ ከዓ ክሓስመኩም እናበለ ብዛዕባ እቲ ምምራኽ እስራኤል ስፍሓት ይገልፀሎም ነይሩ ማለት እዩ ነቢ ኣሞፅ። ክፍልታት ትንቢት ኣሞፅ ክንርኢ ከለና ኣብ ቀዳማይ ክፋል ትንቢት ኣሞፅ ምዕራፍ ሓደ ንረኽቦ ፍርዲ ኣምላኽ ኣብ ልዕሊ ጎረባብቲ እስራኤል ዝጅምር ኣብቶም ጣዖታት ዘምልኹ ጎረባብቲ እስራኤል እግዚኣብሔር ኣምላኽ ዝበየኖ ፍርዲ እዩ ዝገልፀሎም ማለት እዩ። እዚ ኣብ መፅሓፍ ትንቢት ኣሞፅ ብስፍሓት ተገሊፁ ንረኽቦ እዩ። ንምንታይ እዩ ከምኡ ዝገብር ተባሃለ? ኩሉ ግዜ ኣምልኾ ጣዖት መቕፃዕትን መቕዘፍትን ዘለዎ ምኳኖም እንትኽርዱ እዩ ብጎረባብቲ ህዝቦም እዩ ዝጅምር። ጎረባብቲ እስራኤል ጣዖት ዘምልኹ ጎረባብቲ እስራኤል እንታይ ዓይነት መቕፃዕቲ ከም ዝቕበሉ ብምንጋር እዩ ዝጅምር ነቲ መፅሓፍ ክንሪኦ ከለና። ቀዳማይ ፍርዲ ኣምላኽ ኣብ ልዕሊ ጎረባብቲ እስራኤል ኢልናዮ ዘለና እንታይ ዝጅምር ካብ ፍቕዲ ሓደ ክንርኢ ከለና ቃላት ኣሞፅ እቲ ካብ ጓሶት ተቆዓ ዝነበረ ብዘመን ኡዝያ ንጉስ ይሁዳን ብዘመን የሮብኣም ወዲ ዮኣስ ንጉስ እስራኤልን ቅድሚ ቲ ምቅቃጥ ንክልተ ዓመት ብዛዕባ እስራኤል ዝረኣዩ ኢሉ በሎውን እግዚኣብሔር ካብ ፅዮን ይጓዝም ካብ ኢየሩሳሌም ካ ድምፁ የስምዕ እቲ ጓሶት ዝጎሲሉ ይሓዝን ርእሲ ቀርሜሎስ ድማ ይነቅፅ ምስ በለ ካብ ፍቕዲ ሰለስተ ክንሪኦ ከለና ሽዑ እግዚኣብሔር ከምዚ ይብላ ኣሉ ንግልዓድ ብሓፂን መኸዲ ኣኽዲምዋ እዮምሞ ኸድሚዋ እዮም እሞ ስለ ሰለስተ ገበን ደማስቆ ዕረ ስለ ኣርባዕተ ኮዳ መዓተይ ካብኣ ኣይክመልስኒ እንዳበለ ንኩለን ጎረባብቲ እስራኤል ዝነበሮም ናይ ኣምልኾ ጣዖት ሂወትን እሱ ዘስዓቡ ውዱቕ ሂወትን እናጠቐሰ ኣብ ልዕልኦም ዝኸውን መቕፃዕቲ ኣብ ልዕልኦም ዝኾውን ፍርዲ ከዓ እንዳገለፀ ይኸይድ ማለት እዩ። እቲ ካልኣይ ፍርዲ ኣምላኽ ኣብ እስራኤል እዩ። እግዚኣብሔር ኣምላኽ ንእስራኤል ነቲ ናተይ ዝብሉ ህዝቢ እውን ካብ ሓጢያቱ ክሳዕ ዘይተመልሰ ከምዘይ ሓጢያት ውርደት ህዝብታት ተባሂሉ ተፃሒፉ ከም ዘሎ ኣብ ቅዱስ መፅሓፍ ካብቲ ዘዋርድን ዘሕስርን ናይ ሓጢያት ኣነባብራ ተዘይተመሊሶም ኣብ ልዕሊኦም ዘሎ ፍርዲ እውን ብስፍሓት ይገልፀሎም ነይሩ ማለት እዩ። ብፍላይ እዚ ኣብ ምዕራፍ 2 ካብ ፍቕዲ 6 ተንቢብናዮ ትንቢት ኣሞፅ እግዚኣብሔር ከምዚ ይብላ ኣሎ እዩ ዝብል እግዚኣብሔር ከምዚ ይብላ ኣሎ እዩ ዝብል እንታይ እሱ ዝብል ህዝቢ እስራኤል ደጋጊሞም ሓጢያት ስለ ዝገበሩ ብርግፅ ክቐፅዖም ህዝቢ እስራኤል ደጋጊሞም ሓጢያት ስለ ዝገበሩ ብዘይ ምቁራት ደጋጊሞማት ብዘይ ምጣዓስ ማለት እዩ ብዘይ ምጣዓስ ሓጢያት ስለ ዝገበሩ እታ እግዚኣብሔር ኣምላኽ ኣመና ኣብ ሰክሪኣ ዘይደሊ ውድቕቲ ኣካይዳታ ተጋጊምካ ሓጢያት ምግባር ማለት ንሓጢያት ጉዙእ ምኳን ንሓጢያት ጉዙእ ምኳን እግዚኣብሔር ኣባ ንክሪኦ ዝደሊ ነገር እንታይ እዩ? በቃ ድሕሪ ነፍሲ ወከፍ ሓጢያትና በደልኩ ኣብ መስኩ ብምባል ብዛዕባ ሓጢያት ትክትተዓስን ክንጎን
ካብኡ ክንወፅእ ክንጋደልን ክንቃለስን ደሊ ማለት እዩ። እዚ ንበዓል ንጉስ ዳዊት ቅዱሳት ተባሂሎም ክፅውዑ ዘኽኣሉ ድሕሪት ነፍሲ ወከፍ ምግባሩ ንእግዚኣብሔር ኣምላኽ በደልኩ ኣበዝኩ እና ብምባል ብደሰሓብ ቅድሚ እግዚኣብሔር ይንብርከኹ እዩ። በዚ ኸ እግዚኣብሔር ኣምላኽ ዳዊት ወዲእሰይ ዝኽምልበይ ብምባል ብኡ በስ ደስ ከም ዝበሎ ብኡ ከምተሓወሰ ይገልፅና ማለት እዩ። እቲ እግዚኣብሔር ኣምላኽ ኣብ ሰባት ክሪኦ ዘይደልዩ ውዱእ ሂወት ናይ ውድቀት ሂወት ከንታይ እዩ ንሓጢኣት ግዝኡ ምኳን ንሓጢኣት ሂወትካ ኢትካ ንምሃብ ካብቲ ሓንሳእ ዝኣተኸዮን ዝወደቅካዮን ሕልናኻ ዝቆሰሉን ውሽጢኻ ዝተበላሸውሉ ናይ ሓጢኣት ተግባር ሂወት ክትወፅእ ዘይምግዳል እዩ። ስለዚ እቲ ቃል ነስተውዕለሉ እንታይ ኢልዎ እግዚኣብሔር ከምዚ ይብላሉ ህዝቢ እስራኤል ደጋጊሞም ሓጢኣት ስለ ዝገበሩ ብርግፅ ክቐፅዖም እዩ ደጋጊሞ ማለት እንታይ የመልክተላሎ ስለ ዘይተመልሱ ዘቕፅዖም ዘብሎ እንታይ እዩ ሓጢኣት ምፍፃሞም ኣይኮነን እንታይ ኢና ካብቲ ናይ ሓጢኣት ሂወት ክምለሱ ስለ ዘይወሰኑ ናይ ንስሓ ልቢ ስለ ዘይነበሮ ብግብሪ ሓጢኣቶም ዘይጣዓሱ ሰብ ተረርቲ ልቢ ስለ ዘ ስለዚ እዚ ኩሉ ተፃሒፉ ዘሎ ንትምህርትና እዩ ሕብረት ምስ እግዚኣብሔር ክህልወና ኣብዚ ምድሪ እዚ በረኸቱ ፀጉም ክንመላለስ ካብዚ ዓለም እዚኣ ኸልና ገፁ ክንርኢ መንግስቱ ክንወርስ ንሓጢኣት ክንግዛእ ይግባአልና። ነዚ በዓሉ ቅዱስ ጳውሎስ ናብ ሰብ ሮሜ ኣብ ፀሓፎ መልእኽቱ ምዕራፍ 6 መልእኽቲ ናብ ሰብ ሮሜ ምዕራፍ 6 ካብ ፍቕዲ 12 ተታይሉ ኣብ መዋት ስጋኹም ሓጢኣት ኣይንገስ ኣይምለኽ ኣብ ከለኽታይ እዩ ኣብ ትኩራኹም ኣብ ትቁጣዕኹም ፀሓይ ኣይትዕረምኩም እንታይ ዝብል ምስ ኣበሳኹም ፀሓይ ኣይዕረምኩም እንታይ ማለት ኣይምለኽኩም። ስለዚ እዚ ዝተፃሓፍን ትምህርትና እዩ። ሎሚ እውን እንትኾን ንሕና ብደሙ ዝተገዛእና ደቁ እዞም ብደሙ ዝዓደገና ደቁ ኣባና ዝብልዮ ነገር እንታይ ንሓጢኣት ምፅላእ ፅድቂ ንምፋቅ ኣብቲ ሓጢኣት ዝተከፈና ሰዓት ከ ብንስሓ ምትንሳእ ምጣዓስ ብዛዕባት ነገርቲ ጉይና ዳግማይ ንኸይ ፍፁሞ ምውሳድ። ስለዚ እዙ እዩ እታ ቃል ምስ ግባእ ናሓዛ ፍቕዲ 6 ደላ ህዝቢ እስራኤል ደጋጊሞም ሓጢኣት ስለ ዝገበሩ ብርግፅ ክቐንፅዖም እየ ዝበሎ እዩ። ሳልሳይ እተን ክፍልታት ትረዳእና ቀዳሚት ክፍሊ ፍርታት ትንቢት ኣሞስ ንከፋፍሎ ክእልና ፍርዲ ኣምላኽ ኣብ ልዕሊ ጎረባብቲ እስራኤል ኣብቶም ጣዖት ዘምልኹ ኣህዛብ ኢና። ካልኢቲ ግን ፍርዲ ኣምላኽ ኣብ እስራኤል እያ። ሳልሳይ ክፍሊ ሓሙሽተ መንገድታት መቕፃዓት ዝብሎም ኣሎ። እግዚኣብሔር ክቕፅዓኩም እየ ጥራይ ኣይኮነ ዝብሎም ከመይ ኣቢሉ ከምዝቆፅዖም ከይተረፈ እዩ ዝነብሮም ብኣሞፅ ኣብዩ እዚ ኩሉ እንታይ ዝነብሮም ክምለሱ ምእንቲ ዋ ከምዝኣመሰለ መዓት ኣብ ልዕሌና ኣንጠንጢሉ ኣሎም እሞ ኣምላኽ መሓረና ኢሎም ክምለሱ። እዚ ኣብ ትንቢት ኣሞፅ ምዕራፍ 7 ካብ ፍቕዲ 10 ብፍላይ ጎሊሑ ንረኽቦ ማለት እዩ። ጎሊሑ ንረኽቦ እንታይ ድብለና ሓሙሽተ መንገድታት መቕፃዓት እዩ ዝብሎም ኣሎ። እ ብከምዚ መንገዲ እዩ ዝብሎ ተምሙናይ ንመቕፃዓት ምኳነን ዝተነግሮኦ መንገድታት ክንገሮም ከምንታይ እዚ መዓት እዚ ኣብ ልዕሌና ኣንጠልጢሉ ካብ ሃለዎ እግዚኣብሔር ኣምላኽ ማሓረና ኢሎም ናብኡ ክመስል ሰም ግን ኣይገበርዎን ልቦም ተሪሩ ነይሩ ማለት እዩ። ታሪክ ኣሞፅን ኣማስያ ተባሂሉ ዘሎ እንታይ እዩ እዚ ኣማስያ ተባሂሉ ዘሎ ኣብ ቤትኤል ካህን ዝነበረ ሰብ እዩ። ንነቢ ኣሞፅ እንታይ እዩ ዝገብሮ ይከራኸሮ ነይሩ። ኣበይ ንረኽቦ ታሪኩ ትንቢት ኣሞፅ ምዕራፍ 7 ፍቕዲ 10 ብፍላይ ንረኽቦ ሽዑ ኣማስያ ካህን ቤትኤል ናብ የሮብኣም ንጉስ እስራኤል ከምዚ ኢሉ ለኣኸ ኣሞፅ ኣብ ማእከል ህዝቢ እስራኤል ውዲት ገይሩልካሉ ብቓላቱ ሃገር ከጥፍእ ተንስኡ ኣሎ ንሱ ንኢሮብኣም ኣብ ውግእ ክመውት እዩ ህዝቢ እስራኤል ከዓ ተማሪኾም ካብ ሃገሮም ክውሰድኦም ኢሉ ይዛረብ ኣሎ በሎ። ኣማስያ ድማ ንኣሞፅ ኣታ ነቢይ ኪድ ናብ ሃገር ይሁዳ ህደም ኣብኣ ከዓ ተነበእ እንተደለዩ ንሳቶም ይመግቡኻ ቤትኤል ግና ንጉስ ዘምልኸላን ቤት መቕደስ መንግስትን እያ እሞ ድሕሪ ደጊም ኣብኣ ኣይትነበብ በሎ እዚ ውዱቕ ዝኾነ ካህን እዩ። እንታይ እዩ ዝገብር ዘሎ
ምስቲ ኣብ ቤተ መንግስቲ ዝኸይድ ዝነበረ ናይ ሓጢኣት ሂወት ተሰማሚዑ ዝኸይድ ዝነበረ ሰብ ስለ ዝኾነ ነቲ ብናይ ኣምላኽ መንፈስን ሓቅን ዝተላዕለ ነቢ ኣሞፅ ቃላቱ ክፀሩ ይከኣለን። ግና ከ ኣብቲ ቤተ መንግስቲ ተሰማዓይ ስለ ዝነበረ ንነቢ ኣሞፅ ካብ ኣገልግሎቱ ክሕንክሎ ንንጉስ የሮብኣምን ነቲ ህዝብን ከዓ ካብ ምስማዕ ቃላት እግዚኣብሄር ብኣፍ ነቢ ኣሞፅ ዝንገሩ ዝነበሩ ቃላት እግዚኣብሄር ኣምላኽ ኣርሒቁ ኣብቲ ዝነበረ ናይ ሓጢኣት ሂወት ከም ዝነብሩ ብምግባር ጥቕሚ ርእሱ ምእንቲ ክሕሉ ንንጉስን ንህዝቢ እስራኤልን ከምዚ ዝሰማዕናዮ ቃላት እንዳነገረ የደናግሮም ነይሩ ማለት እዩ፣ የደናግሮም ነይሩ። ስለዚ እቲ መሰረታዊ ዝኾነ ኣብ ዝተባሂሉ ዘሎ እንታይ እዩ? ኣሞፅ እንታይ እዩ ዝብሎን ኣማስያ ኣነስ ጓሳን ሓላው ዳዕሮን እዩ ተኸፊሉ ዝሰርሕ ነቢ ወይ ከዓ ካብ ማሕበር ነቢያት ኣይኮንኩን ክዋሱ ከለኹ እግዚኣብሄር ፀዋዓኒ ኪድሞ ንህዝበ እስራኤል ተነበየሉ ከዓ በለኒ እምበኣርሲ ቃል እግዚኣብሄር ስማዕ ኣብሎ ንስኻ ኣንፃር ህዝቢ እስራኤል ኣይትነበ ኣንፃር ቤት ይስሓቅ እውን ኣይትስበኽ ትብላ ኣለኻ። ስለዚ እግዚኣብሄር ከምዚ ይብላ ኣሎ፣ ሰበይትኻ ኣብታ ከተማ ኣብ መንዝራ ክትከውን እያ፣ ኣወዳትካ ናብ ዋልትካ ናብ ውግኡ ክመጡ እዮም፣ ምድርኻ ድማ ብገመድ ተመቂላ ንካልኦት ክትከውን እያ፣ ንስኻ ውን ኣብ ዓዲ ኣረማውያን ክትመውት ኢኻ፣ ህዝቢ እስራኤል ከዓ ብርግፅ ካብ ሃገሮም ተማሪኾም ክስደዱ እዮም ኢሉ መለሱ። ንስኻ ኣሞፅ ሓሳቡ ነቢ ኢኻ፣ ህዝቢ እስራኤል ሓጢኣት ዘይብሉ ኩሉ ሓጢአተኛ ትብሎ ኣለኻ፣ ንንጉስ ተፈራርሑ ኣለኻ፣ ግደፈና ሂድ፣ ተደሊኻ ንይሁዳ ሂድ፣ ወዲ ይሁዳ ይሸምጥጦ ኢሉ ኣሎ፣ ካብ ይሁዳ ዝመፀ ነቢ እዩ። ስለዚ ደቂ ዓድኻ መግቡኻ ሕጂ ታይቲ ርእስ ናይቲ ኣማስያ ዝበሃል ዘሎካ ብዛዕባ ረብሓ ዝሓስብ ሰብ እዩ፣ ህሩፍ ንረብሓ ድነበረ እዩ። ነቢ ኣሞፅ እንታይ እዩ ዝብሎ? ኣነ በቃ ብሰባት ክምገብን ክግልገልን ኢለ ዘገልግል ኣይኮንኩን፣ ሓቂ ግን እነግረካ ኣለኹ። ኣነ ሓሳቡ ነቢ ዘይኮንኩ ኣብ ቅድሚኻ ዝፍፀም ነገራት ነግረካ ኣለኹ እዩ ዝብሎ። ስለምንታይ እዚ መጀመርያ ክነፅንዕ ከለና ከምዝበልናዮም ሓቀኛን ሓሳቡ ነቢ ዝፈላለዩ እንታይ ኢና ተባሂልና? እቲ ዝተነግረ ትንቢት ተፈፂሙ እቲ ነቢ ሓቀኛ እዩ ዝተባህለ ትንቢት ዘይተፈፂሙ እቲ ነቢ ሓሳቡ ነቢ እዩ ማለት እዩ። ስለዝኾነ ከምዚ ብምባል ነቢ ኣሞፅ ነቲ ዘዕገርግር ዝነበረ ሰብ እንታይ እዩ ዝገብሮ? ገሲፅዎ ማለት እዩ፣ ገሲፅዎ። ስለዚ ኣብ መወዳእታ ድመፅእ ነገር ኣብቲ ሓሙሻይ ደረጃ ድመፅእ እዚ ናይ ተስፋ ህዝቢ ኣምላኽ እዩ። እቲ ተስፋ ብፍላይ ኣብ ምዕራፍ 9 ተፃሒፉ ንረኽቦ ካብ ፍቕዲ 11 ተስፋ እግዚኣብሔር ኣምላኽ ንህዝቡ ምሕረት ከም ዝገብረሉ እግዚኣብሔር ኣምላኽ ኣብ ልዕሊ ህዝቡ ከምዘይጭክን እኳ ድኣ ምሕረት ከም ዝገብር ክገልፀሎ ከሎ ካብ ፍቕዲ 11 ጀሚሩ በታ መዓልቲኣ ነታ ዝወደቐት ድንኳን ዳዊት ክልዕላ እግዚኣብሔር ኣምላኽ ምሕረት ከም ዝገብር እቲ ምሕረት እግዚኣብሔር ኣምላኽ ቀጢፉ ኣብቲ ህዝቢ ክመፅእ ግን እቲ ህዝቢ ክጣዓስን ክንስሓን ከም ዘለዎ እዩ ዝበል። እግዚኣብሔር ኣምላኽ ግን ብናይ ሓዋሩ ጭካነ ወይ ብናይ ሓዋሩ ዝኾነ ፍርዲ ንህዝቡ ከምዘይምልከቶ ኩሉ ግዜ እግዚኣብሔር ኣምላኽ ህዝቡ ምእንቲ ክድሕን ብምሕረት ከም ዝመፅእ ኢሉ ከዓ የተስፎዎም ማለት እዩ። እንታይ እዩ ዘተስፎዎም? በታ መዓልቲ እቲኣ ነታ ዝወደቀት ድንኳን ዳዊት ከልዕላ ነቕዓታ ከዓ ከጣጢሐ ነቶም ካብ ኤዶም ዝተረፉን ነቶም ብስመይ እተሰሚ ኩሎም ህዝብታትን ክወርሱስ ንዑና ከልዕሎ ከምቲ ብዘመን ጥንቲ ዝነበረቶ ጌይርካ ካሃንፃ ይብል እቲ ነዚ ዝገብር እግዚኣብሔር ኢሉ ከዓ የተስፎዎም። ስለዚ እንታይ ትገብሮም ደሎ? ብሓጢኣቶም ተስፋ ቆሪፆም ከይርሕቁ እግዚኣብሔር ኣምላኽ ንሶም ንስሓ ክሓስቡ ከሎ ንጥቆም ከም ዘሎ እግዚኣብሔር ኣምላኽ ከዓኒ ብዘይውዳእ ፍቅሪ ከም ዘፍቅሮምን ብዘይቋርፅ ፍርዲ ከዓ ከምዘይፈረዶምን የረድኦም ነይሩ ማለት እዩ። ስለዚ እዚ እቲ ክፍልታት ትንቢት ኣሞፅ ንብሎ እንታ ክንብላ ፅናሕና ተተረዳዲእና ብሓንሳ ተፅ ተስፋ ኣለኒ ነቢ ኣሞፅ መን ምኳኑ ገሊፅና ካብ ጉስነት ናብ ናይ ትንቢት ኣገልግሎት ተፀውዐ ሰብ ምኳኑ ፈሪጥና ዘመን ኣገልግሎቱ 783 ክሳዕ 746 ምኳኑ ርኢና። እታ መሰረታውያን ነገራት ድማ በቃ ነቲ ብምቾትን ሰለልትነትን ዝነብር ዝነበረ ሰብሰብ ህዝቢ ሰማርያ ክግስፅ ካብኡ ሓሊፉ ከዓ ንእግዚኣብሔር ዘጉህ ዝነበረ ግብሮም ግፍዒ ምግፋዕ ማለት እዩ። ግፍዒ ኣይጠፍኣና ትግርኛ ንፈለጥ ንሰምዕ ሰባት ኢና። ካብኡ ከዓ ዝኸፈ ኣምልኮ ጣዖት ንሰብ ኩሉ ግዜ ኣብ ኣምልኮ ጣዖት ዝወስዶ በቃ ብናይ ስጋ ተድላ ክነብር ክሓስብ ከሎ እዩ። ስጋዊ ክኾን ከሎ ሰብ ኣብ ኣምልኮ ጣዖት ከሎ ማለት ዓለም መቸም ትሪእዋ ኣለኹም ታደድሕ ረብሓት ክወይ ዘለ ዓለም እንታይ ዓይነት ናይ ጥንቆላ መናፍስቲ ሒዛ ትኸይድ ኣሎ ትፈልጥዎ ዝያዳ ስ ትፈልጥዎ ማለት እዩ። ስለዚ
ማለው ናይ ሎሚ መንግስታት ዓለም ወናይ ዓለም ኩሉ ክደታት ትሪኦ ከለኻ ካብቲ ቅዱስ መንፈስ መግዛእ እቶም ርኩሳት መናፍስቲ ኣብኒካ ንሓብርካ ዝህንደድ ኮይኑ ይኸይድ ኣሎ ማለት እዩ። ስለዚ ኩሉ ግዜ ሰብ ብነፍሱ ምስ እግዚኣብሔር ኣምላኽ ምተሓዝ ይብሉ ስጋዊ ክኾን ከሎ ነቲ ኣብ ዓለም ስጋ ይርብዕ እዩ ዝተባሃለ ነገር ንክገብር ሕልሉ ክሸይጥ ኣእምሩ ክድፈን ቀሊል ነገር እዩ ማለት እዩ። ስለዚ ካብዚ ትምህርቲ ንቕሰብ ስእልና ስጋውያን ጥራይ ክከውን ኣይክበኣልና። ኩሉ ግዜ ንሕና ኣብ ዓለም ክንነብር ዝተፈቐደልና ሰባት ኢና ንከምቲ ቅዱስ ኣነባብራ። ምክንያቱ ሓደ መሰረተ ነገር ተስፋና ኣብ ሰማያት እዩ። ስለዚ ንዑ መሰረት ምግባር ነፍስና ከም ፍቓድ እግዚኣብሔር ክንመርሕ ካብዚ ንመሃር ማለት እዩ። እቲ ቐፂሉ ዝመፅ ትንቢት ነፅንዖ ናይ ትንቢት መፅሓፍ መፅሓፍ ትንቢት ኣብዱዩ እዩ። እዚ መፅሓፍ እዚ ከመይ እዩ እዚ ኣብዩ ኣገልጋሊ እግዚኣብሔር ማለት እዩ ትርጉም ሽሙ ንባዕሉ ክንሪኦ ከለና ኣገልጋሊ እግዚኣብሔር ማለት እዩ። መፅሓፍ ትንቢት ኣብዱዩ ብዛዕባ ኣብ ልዕሊ ኤዶም ዝወርድ ፍርዲ ኣምላኽ ዝገልፅ ትንቢት እዩ። ኤዶም ካልኣይስን ናይ ኤሳው ክኾን ከሎ ቀይሕ ማለት እዩ። እንታይ እዛ መፅሓፍ ኣብዱዩ ትዛረቦ ኣብ ልዕሊ ኤዶማውያን ደቂ ኤዶም ዝወርድ ፍርዲ ኣምላኽ እናበለ እዩ ዝገልፁ። እዞም ኤዶም ዝበሃል ዘሎ መጀመርያ ኤዶም ማለት ካልኣይ ስም ናይ ኤሳው ኤሳው ወዲ መን ኤሳው ወዲ መን ወ ሕጂ እቲ ወለዶ ኣብርሃም ንይስሓቅ ወለደ ድዩ ሕጂ ይስሓቅ ከዓ መንመን ወይዶ ንያዕቆብን ኤሳው ማለት እዩ። ሕጂ ትውድ ነበረ ነገር ኣብ ኦሪት ዘፍጥረት ብዝግባእ ኣፅኒዕና ኢና መንጎም ዝነበረ ግጭታት ማለት እዩ። ስለዚ ኤዶም ተባሂሉ ዘሎ ኤሳው ትርጉም ሽሙ ቀይሕ ማለት እዩ። እዚ ካበይ መፅኡ ከም ቅፅል ጌራ ንሕሰቦ ካበይ መፅኡ ወ ዝተባሃለ እዛ ቀይሕ ትብል ቅፅል ነስተውዕል እዚ ስም ወይከዓ ቅፅል ቅፅል ክንብሎ ይሓይሽ ናቲ ካልኣይ ስም እዚ ዝኸውን ዘሎ ኤሳው ያዕቆብ ሓዉ ዝሰርሖ ቀይሕ ፀብሒ ምምናዩ ስለቲ ቀይሕ ፀብሒ ብኽርኑ ከምዝሸጠን ዝገልፅ እዩ። ካብታ ቀይሕ ፀብሒ ምምናዩ ነቲ ቀይሕ ፀብሒ ብርስን ተመኒዩ ብኹርኑ ምሻጡ እትገልፅ ፍፃሜያ ማለት እዩ። እዚ ኣብ ኦሪት ዘፍጥረት 25:30 ንረኽቦ እዩ። ኦሪት ዘፍጥረት 25:30 ዘሎ ፍፃሜ እዩ። ታማ ኣፃልዓታ ኢሎም ትብል ትረዳ ቀይሕ ማለት እዩ። ካብቲ ቀይሕ ፀብሒ ምምናዩ ነቲ ቀይሕ ፀብሒ ክብል ብኹርኑ ምሻጡ እያ ትመፅእ። ኢዶማውያን ተባሂሎም ዝፍለጡ ደቂ ኤሳው ካብ ቅጥንቲ ኣብ ልዕሊ እስራኤል ይላዓሉ ነበሩ። ስለምንታይ እግዚኣብሔር ኣምላኽ ንኢዶማውያን ክቆፅዖም እየ ዝብደሎ ብኣፍ ነቢ ኣብድዩ እንተይልና ኢዶማውያን ከም ሰባት ኩሉ ግዜ ነቲ እግዚኣብሔር ኣምላኽ ከምልኽ ዝተፀውዐ ህዝቢ እስራኤል ንእግዚኣብሔር ከየምልኽ ዕንቅፋት ኣብዛ ዓለም እዚኣ ከይነብር ድማ ዕንቅፋት እናኾኑ ብመንፈስን ብስጋን የጥቅዕዎም ነይሮም ማለት ብመንፈስ ከመይ የጥቅዑም ተበልና ኣምልኮ ጣዖት ኣብ እስራኤላውያን ከም ዘስፋሕፍሕ እናገበሩ ምስ እግዚኣብሔር ኣምላኽ ከም ዝበኣሱ ምእንቲ ክገብሮም ሕማቕ ኣርኣያ ይሓልክሎም እዮም። ብስጋ እንታይ እዮም ዝገብሩ? ብስጋ ከዓ ሓያላት ተዋጋዕቲ ስለ ዝነብሩካ የጥቅዕዎም ማለት እዩ። ስለዚ ነቲ ህዝቢ እንታይ ኮይኖሞ ነሮም? ነቲ ኣምላኽ ከምልኽ ንእግዚኣብሔር ከምልኽ ንእግዚኣብሔር ዘምልኽ ወለዶ ከዓኒ ከፍሪ ዝተፀውዐ ህዝቢ ዕንቅፋት ኮይኖሞ ይነብሩ ነይሮም ማለት እዩ። ስለዚ እግዚኣብሔር ኣብ ልዕሊኦም ክፈርድ የብል እዩ። ከም መርኣያ እዚ ከዓ እዚያ ናይ ካብ ጥንቲ ኣብ ልዕሊ እስራኤል ይላዓሉ ነበሩ ትብል ካበይ ኢና ፅናያ እተተባህለ ካብ ኦሪት ዘፍጥረት ምዕራፍ 25 ዘሎ ቃል እዩ። ኦሪት ዘፍጥረት ምዕራፍ 25 ዘሎ ቃል እንታይ እዩ? እቲ ንርብቃ ዝተነግረ ናይ ኣምላኽ ቃል እዩ። ኦሪት ዘፍጥረት 25 እንተርእናዮ እዚ ዋ እቶም ኣማህፀና ዘለዉ ደቃ ክልተ ህዝቢ ከም ዝኾኑ ኣብ መንጎኦም ከዓ ኩሉ ግዜ ፅልእን ክርክርን ከም ዝኸውን እቲ ዓብ ከዓ ነቲ ንእሽተይ ከም ዝግዛእ ዝብል ቃል ትንቢት ወይ ከዓ ቃል ትንቢት ተነጊርዋ ነይሩ እዩ። ስለዚ እዚ እቲ ንብሎ ዘለና ትንኤ ርብቃ ዝተባሃለ እግዚኣብሔር በላ ኣብ ማህፀንክ ክልተ ህዝቢ ኣለዉ፣ ካብ ከርስኹውን ክልተ ህዝቢ ክፈላለዩ እዮም። እቲ ሓደ ህዝቢ ካብቲ ካልኣይ ህዝቢ ክብርትዕ እዩ፣ እቲ ዓብይ ነቲ ንእሽቶ ክግዛእ እዩ እዩ ዝብላ ንባዕሉ ክልቲኦም ሲ ኤሳውን ያዕቆብን ኣብ ማህፀን ኣዲኦም ርብቃ ይደፋፍኡ ነበሩ። ስለዚ ብዛዕባ እዚ ከዓ እግዚኣብሔር ኣምላኽ ከረዳእ ከሎ እዚ ዝበልናዮ መሰረታዊ ዝኾነ ነገር
አረድዋን ገሊጽላን ማለት ነው። ሐጂ እስራኤላውያን ዘባህር ዘሉ ደቀመንም ዘሆን ዘሉ ደቂ ያዕቆብ ኤዶማውያን ዘባህር ዘሉ ደቀመንም ደቂ ኤሳውዮም ስለዚህ ነኔም ዘውጽሎ ዘሉ ነቲ አቦታቶ ያዕቆብን ኤሳውን አማህፀን ርብቃ አማህፀን አዲዮም ዝጀመሩ ወምክርካር ዝጀመሩ ወግጨተን አበይ ቁጽሎ ወሎ በቆም ይቁጽሎ ወሎ ማለት ነው። ታርግን ያዕቆብ ነአምላክ ሰብ ሙኻ መንገድ እግዚአብሔር ሙኻዝ ምናም እግዚአብሔር ተጸጋዩ ኤሳው ቃ መንገድ እግዚአብሔር በመህዳክ ናይ በረከት መንገድ በመህዳክ ካብ እግዚአብሔር ዝራሐቀዩ ስለዚህ እስራኤል ሁሉ ግዜ አፍትግጥም ዘቀይሮም ዘሎ ግጥም አፍትግጥም ግጥም ያዕቆብን ደቅ ያዕቆብን ደቅ ኤሳው እግዚአብሔር ደጋፍ እስራኤል ኮይኑ ይመጻሉ ማለት ስለዚህ እዚህ መሰረታው ትርስቶ ከመርአ ያዝቃ ሰብይሁዳ በጸላእቶም ተጠቅዐም አብሰሰነፉሉ ማዓልታ ኢዶማውያን ከምዝገፍርዎም ዛዕባ ዝጣ ከምዝተወቅሱን ከምዝተፈርዱን ነንብብ ሕሉፍ ሓሊፎም እንታይ ገብሮም ነይሮም ኢዶማውያን ሰብይሁዳን እስራኤላውያን ገለ ወራር ኣጋጢሞም ክጥቅዑም ከለዉ ልክዕ ምስቶም ጸላእቶም ሓቢሮም ከዓ የዳኽምዎምን የጥቅዕዎምን ነይሮም ማለት እዩ። ስለዚ ብዛዕባ እዚኣ ያ መፅሓፍ ትንቢት ኣብድዩ ማለት እዩ። ክፍልታት ትንቢት ኣብድዩ ክልና ካብ ቁፅሪ ሓደ ክሳዕ ትሸዓተ ማለት እዩ ታያ ዜና ዝቁፅ ቁፅሪ ኢልናያ ንደልና ካብ መፅሓፍ በዕላ ሓንቲ ምዕራፍ ደለዋ ተናብ ዘለዋ ሕጂ ምዕራፋት ደይኮና ቁፅርታት እየ መፅሓፍ ትንቢት ኣብድዩ ሓንቲ ምዕራፍ እዩ። ስለዚ ሓንቲ ምዕራፍ ስለዝኾነ ትከፋፍለ ቁፅሪ ቁፅሪ ዳለ ኸይና ካብ ቁፅሪ ሓደ ክሳዕ ትሸዓተ ፍርዳ ኣምላኽ ኣብ ልዕሊ ኢዶማውያን ፍርዳ ኣምላኽ ካብ ቁፅሪ 10 ክሳዕ 14 ናይ ኢዶማውያን ቂምን ጭካነን መጠን ክንደይ ተቐየምቲ ጨካናትን ህዝቢ ምንባሩ ኢዶማውያን እያ ትገልፅ ካብ ቁፅሪ 15 ክሳዕ 21 ፍርዳ ኣምላኽን ምድሓን ፅዮን ዝብሎ እዩ እግዚኣብሔር ኣምላኽ ከምዝፈርድን ፅዮን ከዓ ከምዘድሕና እዩ ዝገልፅ። ስለዚ ኣብ መወዳእታ ክንዓፅ ከለና ቀንዲ መልእኽቲ ትንቢት ኣብድዩ እግዚኣብሔር ፍትሒ ዘውፃሉ መዓልቲ እግዚኣብሔር ቀረባ ምዃኑን መንግስቲ እግዚኣብሔር ካ ፅኒዑ ከምዝነብር ምግላፅ እዩ ማለት እዩ። ታብ መወዳእታ መእሰሪት ናይታ ምእት መፅሓፍ ኣንቢብና እንረኽባ መእሰሪት ሓሳብ እንታይ እያ ኣብ ቁፅሪ 15 18 21 ንረኽባ እግዚኣብሔር መዓልቲ እግዚኣብሔር ትበሃል ከምዘላ ማለት እዩ። እታ ንባብ ክነንብባ እግዚኦ ኣነ እግዚኣብሔር ንኩሎም ኣህዛብ ዝፈርደላ መዓልቲ ቀሪባ እያ ኣቱም ህዝቢ ኤዶም ከምቲ ዝገበርኩሞ ክገብርኹም እዮም ገብርኹም ኣብ ርእስኩም ክምለስ እዩ ከምቲ ህዝበይ ኣብቲ ቅዱስ እምባይ መሪር ፅዋዕ መቕፃዕቲ ዝሰተዩ ከምኡ ኩሎም ኣህዛብ ከየቋርፁ ክሰትዩ እወ ኣዝዩ መሪር ፅዋዕ መቕፃዕቲ ክሰትዩ ከምዘይነበሩ ክኾኑ እዮም ይብል እሞ ሽዑ ፍቅድ 17-18 በቕሬታ ቤት ያዕቆብ ሓዊ ቤት ዮሴፍ ከዓ ሃልሃልታ ክኾኑ እዮም ንቤት ኤሳው ከዓ ከምቲ ሃልሃልቲ ሓዊ ንሓሰር ዘንድዶ ከምኡ ከንድድዎምን ከጥፍእዎምን እዮም ኣነ እግዚኣብሔር ተዛሪበልኹ ካብ ቤት ኤሳው ሓደ እኳ ኣይክተርፍን ይብል ሕጂሳ እየ ዘምፃ ዚ መዓልቲ እግዚኣብሄር ዝብሉ መዓልቲ እግዚኣብሄር ታያታ መልእኽቲ መዓልቲ እግዚኣብሄር እግዚኣብሄር ፍትሒ ዘውፃሉ መዓልቲ እግዚኣብሄር ቀረባ ምኳኑ መንግስቲ እግዚኣብሔር ፀኒዑ ከም ዝነብር እንታይ ዝርዳእና እዚ ኩሉ ግዜ ናይ ኣምላኽ ሰባት ናይ እምነት ሰባት ብዙሕ ወፅዓ ብዙሕ ፈተና ከጋጥሞም ይኽእል እዩ እግዚኣብሔር ፍትሒ ዘውፃሉ እግዚኣብሔር ፍትሒ ዘውፃሉ መዓልቲ ግን ርሑቕ ኣይኮነን ቀረባ እዩ። እንታይ ማለት እዚ እግዚኣብሔር ኣምላኽ ንናቱ ሰባት ክረግብ ኩሉ ግዜ ኣብጥቕኦም እዩ። እዚ እንታይ ምስጢሩ ተይልና ኣብ ቀዳማይ ቆሮንቶስ ምዕራፍ 10 ካብ ፍቕዲ 13 ዝረኽቦ ቃል እንታይ እዩ ዝብል ንልዕሊ ዓቕምኹም ክትፍተኑ እግዚኣብሔር ኣይሓድገኩምን እዩ ምስትፈተነኹም ከዓ ተፀዊርኩም ምእንቲ ክትቅሉስ ነትፈተነኹም ፅርኩም ምእንቲ ክትቅሉ ምስትፈተነኹም መዋፅኦ ተገይሩልኩም ኣሎ ራዩ መዋፅኦ ተገይሩልኩም ኣሎ ልዕሊ ዓቕምኹም ክትፍተኑ ኣይሓድገኩም እንታይ ማለት እዩ ብመዓልቲ ትፈተናኹም ፀዋኹም ስ እግዚኣብሔር ሰኹም እዩ ኣብ ጥቃኹም እዩ። ስለዚ ንሱ ኩሉ ግዜ ንስኹም ፍትሒ ትረኽቡላ እቶም ናይ እምነት ሰባት ፍትሒ ትረኽቡላ ብሰላምን ብድሓንን ብሓጎስ እትነብሩላ መዓልቲ ኩሉ ግዜ ኣብ ጥቃኹም እዩ። ግን ዓነት ኣብ ጥቕኡ ዘላ መዓልቲ ፍትሒ መን እዩ ዝበፅሕ ትዝዕገስ እዩ ትዝዕገስ ብትዕግስቲ ኢና ኩሉ ንመፅሖ ብትዕግስቲ ይበል።
ሓደ ጎበዝ ኣብ ባህላይ ትምህርቲ ዝተባሃለ እዩ ሓደ ጎበዝ ኣብ ቅድሚኡ ሸያም ሽማግለ ሰብኣይ ምስ ረኣየ ክላገፅ እዩ ኣቦ እዛ ፋብሪካ ጡጣብያ ደላ እዩ ማለት ዝወደይ ኣብ ጥቃኸያ ዘላ ግን በዛ ኣካይዳሃት በፅሓይ ትመስልን ኣብ ጥቃኸያ ደላ ግን በዛ ኣካይዳኻ ትበፅሓይ ትመስል ምሕረት ኣምላኽ ኩሉ ግዜ ምታይ ምሳና እዩ እቲ ካፍተናና ንወፃሉ መዋፅኦ ቤደሎ ምሳና ኣብ ጥቃና እዩ ዝብል መን ግን ይበፅሖ ዝዕገስ ዝዕገስ ይበፅሖ ኩሉ ግዜ ፀላኢ ሰናያ ዝሕጎሰሉ ውድቀት ደቂ ሰባት እግዚኣብሔር ካብ ፈተና ነምልጠሉ መዋፅኦ ስለዘየዳለወን ለላዓምና ዝኾነ ከቢድ ፈተና ስለዝተዋህበና ናይ ኮነ ዘጋጥም ደቂ ሰባት ትዕግስቲ ክንረጋ ዘይዕጉሳት ክንከወክልና ክንወክልና እዩ ዘጋጥም ነዚ ከዓ ሃዋርያ ቅዱስ ጳውሎስ ናብ ጢሞቴዎስ ፀሓፉ ናይ ትንቢት መፅሓፍ ካልኦት መልእኽቲ ቅዱስ ጳውሎስ ናብ ጢሞቴዎስ በቲ መወዳእታ ዘመንሲ ከምዚ ክኸውን እዩ ኢሉ ነዞም ናይ መወዳእታ ዘመን ሰባት ክገልፀና ከሎ ኢሉ እንታይ ድብል ቶም በቲ መወዳእታ ግዜ ዝመፁ ሰባሲ ህዉኻት ክኾኑ እዮም ህዉኻት ካብቶም ብዙሓት ሓንቲ ዝወስድ ዘለኹ መስታርፅትና ምእንቲ ክትከይ ህዉኻት ክኾኑ ትዕግስቲ ዘይብሎም ማለት እዩ ስለዚ ታሃምልተ ትምህርቲ እንታይ ቀንዲ መልእኽቲ ትንቢት ኣብዩ እግዚኣብሔር ፍትሒ ዘውፃሉ መዓልቲ እግዚኣብሔር ቀረባ እዩ ነቲ ቀረባ ግን መን ይበፅሑ ዝዕገስ ማለት ስለዚ እዚያያ መሰረታዊ ኣብ መወዳት ሓደ ነገር ኣሉ መንዲ መንግስቲ እግዚኣብሔር ፅኒዑ ይነብር ኣብቲ ዝኾነ ይኹን ኩነታት መንግስቲ ትኽፉ ዲያብሎስ ሰይጣን መንግስቲ እግዚኣብሔር ክስዕሩ ኣይክእልን እዩ ኣብ ዓለም ኣመና ዘገርም ብክፉኣት መናፍስቲ ዝተዋደደን ዝተሰርሐን ክፉእ ዝኾነ ነገራት ብዙሕ ነገራት ክንርኢ ንኽእል ኢና ኣገራም ዝኾነ ስልጣነ ዲኻ ትብ ካልእ ካልእ ዓይነት ሓይልታት ተግባራት ስልጣነታት ኩሉ ግን እዩ ብናይ እግዚኣብሔር ኣምላኽ ሓይልን መንግስቲ ምስኣር እዚ ኩሉ ግዜ ኣባላት እዚ ሓላፊ ግዝኣት ዓለም ወይከዓ መንግስቲ ዓለም መንግስቲ ሰይጣን ደይኮነሲ ኣባላት እቲ ንዘለዓለም ዝነብር ሕልፈት ከዓ ዘይብሉ ናይ እግዚኣብሔር መንግስቲ ክንከውን ክንሰርሕን ክንተግህን ኣብ መወዳእታ ግን ሓደ ዓብ ክንዕገስን ይግባኣና ማለት ክንዕገስ ይግባእ ንኤዶማውያን ኣብ ልዕሊ ህዝቢ እስራኤል ብዛዓ ዝፈፀሞ ገበን እዚኣ ክፈርደኩም እየ ክብሎም ከሎ ንህዝቢ እስራኤል ከታብ ብሎም ነይሩ ናይ እግዚኣብሔር መዓልቲ ፍትሒ ዝወፀላ ናይ እግዚኣብሔር መዓልቲ ቀረባ እያ ካኣብሎም ነይሩ ሓደሓደ ግዜ ብዙሕ ግዜ ዘጋጥም ፀገም እንታይ እዩ ሰኣን ምዕጋስ እቲ ኣብ ኣፍ ደገ ስዕረት ዘሎ ፀላይ ስዕረካ ማለት እዩ ሰኣን ምዕጋስ እቲ ኣብ ጥቓ ምውዳእ ኣብ ጥቓ ምውዳእ ደጋግሞ ኣለኹ ኣብ ጥቓ ምውዳእ ኣብ ጥቓ ምሕላፍ ዘሎ ፈተና እንታይ ይገብር ፀጋኻን ቅድስናኻን ይሕልፍ ይወትከሳሰ ኣመና ኢና ንፍዓት ክኾንላ ዘያያታ መልእኽቲ ሎሙሸ ጥራይ እኳ ትንቢት ኣሞፅ ኢልና ትንቢት ኣብዱ ኢልና ተመሰረታዊ ሓሳባት ዳሓዝናየ ንኽ ኣብ ናይ ኣሞፅ ዓበይ መልእኽቲ ዝነበረ እንታይ ኢና ኢልና በቃ ሸለልትነትን በቃ ምቾት ዝተመልአ ሂወት ብኡ ብትሕቃቐ ተሓኒዕካ ምትራፍ ሞት ከም ዘለዎ ክርስትና ዓበየ ንክርስትያን ዝሓንቆ ሕንቃቐ እዩ ቀደም ሕንቃቐ ቆልዓ ሓነቐ ይበሃል እንተነይሩ ፅቡቅ ጌርና ንሕና ክነፅንዖ ዘለና ሕንቃቐ ካብ ንቆልዓ ንክርስትያን ብዝበኣሰ ምልኩ ይሓንቕ ስለዚ ንክርስቶስ ኣምላኽና ነቲ ዝተዋህበና ብክርስቶስ ዝተዋህበና ናይ ፅድቂ ህወት ገዛእ ርእስና ክነግዝእ ግባኣና እዩ ናይዚ ዓለም እዚኣ ተድላን ምቾት ዝመልኦ ኣነባብራን ናይ ቅድስናና ህወት ክጨውዮ ኣይግባእን እዩ እዚ ከይንርስዒ ኣብዛ ናይ ትንቢት ኣብዚ በፂሕና ከዓ ንፀናና ዓለና እግዚኣብሔር ፍትሒ ዘውፃላ መዓልቲ ኩሉ ግዜ ኣብሂወትና ቀረባ እያ ኩሉ ግዜ በቃ እቲ ካብ ፈተናና ንወፃሉ መዋፅስ ኣብ ጥቓና እዩ እቲ ካብ እግዚኣብሔር ፍትሒ ንቕበለላ መዓልቲ ኣብ ጥቓና እያ ኣብኣ ንምብፃሕ ግን ትዕግስቲ የድሊ ማለት እዩ ሞ እግዚኣብሔር ዝትምህርታት ኣብ ልብና ይሕድሮ
ሰማዓለና አለ አጆና ዳውህልና እንትሪድ ሳልሰይት ብዘህድሮ ምሸት ነጽናዓ ከብተናይ ትንቢት መጽሐፍቲ ዓስረይቲ ኣብዝናይ ሎ ምሸት ነጽናዓትና ሳልሰይ ትንቢት ዮናስ ትንቢት ዮናስ ተስፋ ኣለን መብዛሕትና ንፈልጦ ኢና እቲ ታሪክ ታሪኹ ዮናስ ማለት ርግቢት ማለት እዩ ትርጉም ሽሙ ነቢ ዮናስ ኣብ ዘመን ንጉስ ዳግማይ ኢዮሮብኣም ዝነብር ዝነበረ ነቢይ እዩ ንነነዌ ንስሓፍ ሰብ ክላ ዝተፀውዐ ነቢዩ ከዓ ፅዋዓ ወይ ፃውዒት ነቢ ዮናስ ንኣመና ስልጥንቲ ዝነበረት ኣመና ስልጥንቲ ዝነበረት ከተማ ነነዌ ንስሓፍ ሰብ ክላ ኣብ ግዜ ኣብቲ ዘመነት እዩዎ ንነዌ ኣመና ካብ ስልጢነ ኢላ ካብ ምሕሳባ ዝተላዕለ መቸም ስልጣኒ ኣበይ በፅቢሑ እዩ ነይሩ ምዝ ናይ ሎሚ ስልጣኒ ኣነፃፂርካ ትግምቶ የሸግር ይኸውን ግን ኣብቲ ዓለምቲ ኣብቲ ግዜቲ ኣብቲ መዋልቲ ኣመና ስልጥንቲ ከተማ ይገልፀ ሽዑ በቃቲ ልዕልልዕል ምባሎም ብነገር ስልጣኒ ተገይሮም ልቦም ብትዕቢት መሪኡ ካብ ህላዊ እግዚኣብሄር በቃ ፈልይዎም እግዚኣብሄር ከዓ ዝገርም ነገር ጣዖት ዘምልኹ ሰባት ኮይ ሰብ ነነው ኢኹ እግዚኣብሄር ግን ነቲ ብስልጣንዮም ብልዕልኑ ዝምካሕ ዝነበረ ህዝቢ ሓያል ኣምላኽ ምኳኑ ኸኸልዩ እንታይ ዝብሎ ነቢሮስ ንዓኺ ንነነው ይኸካ ንሰሓስቡ ከሎ ተዘይኮነ ሓያል ኣምላኽ እግዚኣብሄር ቀጣዓኩም ይብሎም ኣለ ስለዚ ፍሉይ ፃውዒቱ ንነነውየ ንስሓ ክሰብ ፀው እዩ ስለዚ መፅሓፍ ትንቢት ዮናስ ብዛዕባ ፅዋዓ ዮናስን ጉዕዙ ናብ ነነዌን ስብከቱ ከምኡውን ንስሓ ህዝቢ ነነዌን ምሕረት እግዚኣብሔርን ዝገልፅ መፅሓፍ ጥቅልል ብዝበለ ተፃዊዒት ነቢ ዮናስ ናብ ነነዌን ክኸይድ ስብከት ነቢ ዮናስን ንስሓ ሰብ ነነዌን መወዳእታ ግን ምሕረት እግዚኣብሔር እያ ትገልፅ ጥቅልል ዓይነት ክንሪያ ከለና ቀንዲ መልእኽቱ ከዓ ነስተውዕል እቲ ኣብ ታሪክ ኣብ መፅሓፍ ትንቢት ነቢ ዮናስ ንረኽቦ ቀንዲ መልእኽቱ እግዚኣብሔር ናይ እስራኤል ጥራይ ዘይኮነስ ኣምላኽ ኩሎም ህዝብታት ምኳኑ ንኩሉ ናብኡ ዝመፅእ ዝምህር ፈቃድ ኣምላኽ ምኳኑ ምግላፅ እዩ እግዚኣብሔር ኣምላኽ ኣምላኽ ኩሎም ኣብዛ ዓለም እዚኣ ዘለዉ ፍጥረታት እዩ ኣብዛ ዓለም እዚኣ ዝምለኹ ጣዖታት ናይ መን ኣምላኽ እዩ ናይቶም ኣምላኽ ኢሎም ዘምልኽዎም ሰባት ኣማልኽቲ ጥራይ እዩ ተረድያትና ንኣብነት ኣብ ሓደ ሕብረተሰብ ጣዖት የምልኹ እንተልዮም እሱ ናይ መን ኣምላኽ እዩ ናይቶም ዘምልኽዎ ደሉ ኣብ ሂወቶም ምልኪ ዝሃብዎ ኣብ ሂወቶም ዘሰልጥንዎ ኣምለኽቱ ኣምላኽ ጥራይ ሓቀይ ብዙሓት ብንፈልጦም ሰባት እኳ ዝምለኹ ታይካ ትብሎም ባቡሎታት ድም ትብልዎም ዋላ ቅፅርታት ቅርፅታት ምስልታት እንስሳታት ኣለዉ ሓቀይ ሰብ ናይ መን ኣማልኽቲ እዮም ናይቶም ዘምልኽዎ እግዚኣብሔር ግን ናይ መን ኣምላኽ ናይ ኩሉ ፍጥረት ምክንያቱ እግዚኣብሔር ናይ ባህር ኣምላኽ እቶም ካልኦት ኣማልኽቲ ጣዖታት ኣብዛ ዓለም እዚኣ ዘሉ ሰባት ምስ ኣምልኽዎም ጥራይ መልእኽቲ ዝኾኑ ኣብዘየምልኽዎምን ዘይተገዝእዎም ሰባት ክገዝኡ ዓቕሚ ብሎምን ክመልኩ ዓቕሚ ብሎምን እግዚኣብሔር ግን ኣምላኽ የታምልኩ ኣይተምልኩ ኣምላኽ ካምልኽ ኣይተምልኽ እዮ ኩሉ ግዜ ኣምላኽ ክብሪ ንስሙ ይኹን ናይ ባህሪ ኣምላኽ እሱ ስለዚ እንታይ ገይሮም ንነነዌ እዩ ዝኸዳ እግዚኣብሔር ስለምንታይ ናብቲ ግዜ እቲ ዝነበራ ዝፀፈሻ ዓድታት ዘይክል ንነነዌ ኸሪኣ ኣሉ ነነዌ እንያ ልዕልልዕል ትብል ደላ ትፀግብ ደላ ነነዌ እንያ ብፅዓት ንገዛእ ርእሳ ከም ኣምላኽ ተሓስብ ዘላ ብስልጣነ ብምዕባለ ንዓይ ዘረከበ የለ እንዳ ትብል ደላ ከሪኣ ኣለዉ ሓያል ኣምላኽ ምኳኑ ነቲ ኣዋህሊልናዮ ዝብልዎ በፂሕናዮ ዝብልዎ ስልጣነ ዕብየት ህሙኽ ከብልዎ ከምዝኽእል ከሪኦም ክትላሉ በዚ ከዓ እሱ ናይ ባህረ ኣምላኽ ኣብዕሉ ኩሉ ዝገዝእ ኣብዕሉ ኩሉ ከዓ ከምዝደለዮ ዝገብር እግዚኣብሔር ኣምላኽ ምኳኑ ከሪኦም ነቢ ዮናስ ሰዲድዎ ማለት እዩ ኣብዚ ዝተገልፀ መሰረታዊ ነገር ከም ዝበልናዮ ተቐፂላ ዘላ ፍቅሩን ምሕረቱን ከዓ ንነቢ ዮናስ ንሰብ ነነዌ ዝገበረሉ ምሕረት ተገሊፁ ይርከብ ኣብ ነነዌ እግዚኣብሔር ኣምላኽ እንታይ ገሊፁ ፍቅሪ ይገሊፁ ምሕይዎ ብጉዳይ ሰብ ነነዌ እግዚኣብሔር እንታይ ገሊፁ ፍቅሩን ምሕረቱ ዮናስ እቲ ንስሓት ሰብኽ ዝነበረ ነቢ ውፅኢት ምሕረት ኣምላኽ ኣብ ነነዌ ደው ኢሉ ክሰብክ ከሎ ዮናስ ውፅኢት ምሕረት ኣምላኽ ንዓኺ ናብ ነነዌ ተባሂሉ ምስ ተላእኸ
ያይ ካብ ገጽ እግዚአብሔርን ካብ ተያው አምላክን ካብ ተአባህያን አምላክ ሁሉ መርከቡ ተጻዒኒ ለናብ ጠርሴ ዘሃድም ይሩ እግዚአብሔር ግን ተመርከብ ላይ ዮናስ እንታይ አግይቷ እንደ አግይቷ በማዕበል ማዕበል በስመርታ ተመርከብ ዝነወር ስራት ከጨናነቁ አሞዳ ተነብ ዮናስ ገብሮ ነገር ታይ ላይ በቀረብት ማዕረብት በሐደብ ይይተው እግዚአብሔር ግን አቢ አሳ አፉ ከፊቱ ኸምስ ኦቦለ ይገር ሰለስተ ማዓት ሰለስተ ቤት አከብዳ አሳ ጸልዩ አሞዳ ተኻ እግዚአብሔር አምላክ ነብ ነው ተፊዋ ማለት ውጽፍ ማለት አምላክ ጥራይሰስ ሰለስተ ማዓት ሰለስተ ቤት አከብዳ አሳ ግር ቢወጥ ወጥ ዝቅፍቱ የለም ሁሉ ፍጥረት አዛለ እግዚአብሔር ነገር ዝረን ዝይረን ፍጥረት በእግዚአብሔር ተገዝዩ ስለዝኸይድ ካብና እግዚአብሔር አምላክ ስልጣን መምርሒ ከመለጥ ዝኽወር ሓደ ስለዘየ ነገር ስንዘውሓጦ ቁርጥምጥም ዘብሎ ዓስ ዮናስ ቢወት ኣምለለው ያምፅዎ ማለት ዮናስ እንታይ ውፅኢት ምህረት ኣምላኽ እንስኹ ብዛ መዓልቲ እዚኣ ከምዚ ኢልና ምህላወ ሕወት ምህላወ ታይ ውፅኢት ምህረት ኣምላኽ ንሕና ከምዚ ዘለና ደው ኢልና ክንከይድ ከምዚ ክንከውን ከምትንኮ ኣመና ንበቅዕ ሰባት ስለ ዝኾነና ይኮነ እንታይ ኢላ እግዚኣብሔር ኣምላኽ ኣመና ስለ ዘፍቅረና ዝመሓረና ክብሩ ንስ ኣብ መወዳእታ ከዓ ንነውያ ጠንጢሉ ዝነበረ መዓታ ካብ ቆሪርላ ምሕረት ኮይኑላ ውፅኢት ምሕረት ኣምላኽ እያ ንነውያ ካ ይበዓል ስለዚ ኣብዚ መፅሓፍ ዝተገሊፁ ንረኽቦ ነገር እንታዩ እግዚኣብሔር ኣምላኽ ንኩሉ ፍጥሮ ንኩሉ ፍጥሩ ንኩሉ ኣብዚ ዓለም እዚኣ ዘሎ ፍጥረት ዝረአን ዘይረአን ማሓረ ኣምላኽ ምዃኑ ተገሊፁሎ ማለት እዩ ክፍልታት ትንቢት ዮናስ ምዕራፍ ሓደ ኣርባዕተ ምዕራፋት ዘለዋ መፅሓፍያ ምዕራፍ ሓደ ምኹብላል ዮናስን ምዕጋቱን ከብልሉ ይኸይድ ይዕገት ከምዘፀሐና እዩ ምዕራፍ ክልተ ፀሎት ዮናስን ምምላሱን እዩ ምዕራፍ ሰለስተ ስብከት ዮናስን ውፅኢቱን ምዕራፍ ኣርባዕተ ኩራ ዮናስን ምሕረት እግዚኣብሔር ናይ ነቢ ዮናስ ካብቲ ዘገርም ነገር እግዚኣብሔር ከመይ ዝኣመሰለ ሕጉስ ኣምላኽ እዩ ደብለካ ክሳብ ኩራ ኣለዉ ንነዌ ተማሒራ ምስ ረኣያ ስፉሪ ኢኖ ስለዚ እግዚኣብሔር ግን ምሕረት ገይሩሉ እንታይ ድብል ዮናስ ግና በዚ ነገር እዚ ኣዝዩ ጓሃየ በየንስከ ኣምላኽ ከዓ ካብ እኩይ ግብሮም ማለት ካብ ክፉእ መንገዶም ከም ዝተመልሱ ረኣየ ስለዚ ሓሳቡ ለወጠ ከም ተዛሪቦ ዝነበረ ከዓ ኣይቀፅዖምን ይብል ሰብ ንነዮም ዝተነስሑ ሲ እግዚኣብሔር ኣይቀፅዖም ሽዑ ዮናስ በዚ ነገር እዚ ኮር እዩ ናብ እግዚኣብሔር ድማ ኦ እግዚኣብሔር እልምነካ ኣለኹ እታ ኣብ ሃገረይ ከለኹ ዝተዛረብኮ እዚ ደይኮነን መሓርን ፍሩህን ንኹራ ደንጓይን በዓል ዓብ ምሕረትን ንእከይ ትጣዓሰሉን ኣምላኽ ከም ዝኾንካ ስለዝፈለጡ ክየ ኣቐዲመ ናብ ስፔን ወይ ከዓ ተርሴስ ዝሃደምኩ ኦ እግዚኣብሔር እምባርሲ ሕጂ ካብ ብሂወት ምንባርሲ ሙማት ሸነሞ እልምነካ ኣለኹ ሰድን ኢሉ ፀለየያን ፀርፀረ ዕገርገረ ዮናስ እዩ እግዚኣብሔር ድማ ክሳዕ ክንዲዚ ክትቁጣዕ ዶ ይግባኣካ እዩ ኢሉሓት ሰብ ምሕረት ስለ ዝረኸበ እዚ ሂወት ሰብ እዩ ምሕረት ስለ ዝረኸበ ሰብ ተንፀርፅር ዮናስ ከዓ ካብታ ከተማ ንወገን ምብራቕ ኣቢሉ ወፀሞ ኣብኣ ተቐመጠ ንርእሱ ድማ ዳስ ገበረ ነታ ከተማ ዝወርዳ ክርኢ ከዓ ኣብ ፅላላ ተቐመጠ እግዚኣብሔር ኣምላኽ ከዓ ንዮናስ ከተፅልለሉ ሞ ካብ ሕሶሙ ከተናግፎ ኢሉ ሓንቲ ተኽሊ ኣብ ቆለ ኣብ ልዕሊኡ ከምተዓቢ ድማ ገበራ ሽዑን ሽዑን ዮናስ እውን በታ ተኽሊ ኣስዩ ተሓጎሰ ግና ከ ፅባሒይቲ ምስ ወግዐ ኣምላኽ ነታ ተኽሊ ሓስኻ ከም ዝበልዓ ገበረ ንሳ ከዓ ንቐፀት ፀሓይ ምስ በረቐት ድማ ኣምላኽ ውዑ ንፋስ ምብራቕ ሰደደ ፀሓይ ከዓ ንዮናስ ክሳዕ ዝሕልሉ ርእሱ ወቕዓቱ ንሱ ውን ካብ ብሂወት ምንባር ስሞዋት ይሸል ኢሉ ንሂወቱ ሞት ለመነላ ኣምላኽ ከዓ ንዮናስ ብዛዕባታ ተኽሊ ክትቁጣዓዶ ይግባኣካ እዩ ኢሉሓተቶ ዮናስ ድማ ክሳዕ ሞት ዘብፅሕ ቁጣዓ ድኣ ክቁጣዕ ይግባኣኒ ኢሉ መለሰሉ እግዚኣብሔር ከዓ ንስኻ በታ ዘይደኸምካላን ዘይዕበኻያን ብሓንቲ ለይቲ ዝበቆለት ብሓንቲ ለይቲ ድማ ዝጠፍአ ተኽሊ ትጉህሎኻ ኣነ ኸዓ ነታ ዓባይ ከተማ ንነውየ የማኖም ካብ ፀጋሞም ክፈልዩ ዘይክእሉ ካብ 120,000 ዝበዝሑ ሰብን ብዙሓት እንስሳን ዘለዋ ክርርሃላ ዘይግባአኒ ዶ ይመስለካ በሎ ሓንቲ ሓፂላትሉ ዝነበረት ገራም ዘይተኸላ ዘይኮስኮሳ ማይ ዘየስተያ ብሓንቲ ለይቲ ዝበቆለት ከምኡ ከዓ ዝሓረረት ምሕራራት በቃ ውሒዋ ፅርት እዩ
አባጽልሉ ነው ታርምጽ ተብለ ሐሪራ ወይል ፋስካ አመጽ አገዳስነት አመጣ ክርዳ ናዓም ትቅጥመት ሐውይ ምህራር ነምታይ ወይ ለለ በሐብ ምህራር 3 4 ግራም አንተ ገረና አንተ ተኽሩከ እግዚአብሔር ሐያል አነ ለተዓባይ ከተማነ ነው ይማሩም ካብ ጸጋም ጸጋሞም ክፈልዩ ዘይክሉ ከሚትን እስራን ሸህ ዝበዙ ሰባት ብዙሓት እንስሳን ዘለውዋ ክረርሃላ ዘይክባ አንዱ ይመስለካ ስለዚ ዚዩኒየር ጉዳ ዮናስን እግዚአብሔር ማለት ዳይዘርየናዝ ሰብነነዌሲ የማኖም ካብ ጸጋሞም ጸጋሞም ካብ የማኖም ክፈልዩ ዘይክሉ ይማሩ ሰባት ነው ስለዚህ እግዚአብሔር ነዞም ይፈን እስራን ሸዛ አኹሉ ሰባት በዛማ በመያዝ ፈጽሞ ኃጢያ ለሁሉ ቆይ ፈጽሞ ይሁን እግዚአብሔር እትነታ ከተማ ዝግባ መጻፍ ከወር እንደይቆነ ተሚትን እስራን ሸዛ አኹሉ ሰባት ዝድህሉ ንስሐ ከብስ በግይሩ ሎ ማለት ነው እዚህ ነብዩ ራስ ሰበቆ ትምርት ይ መጽሐፍ ትንቢት ዮናስ መበል 10 ሐደ መጽሐፍ ናይ ትንቢት መጽሐፍቲ ትንቢት ሚክያስ ያ አብዚ ትንቢት ሚክያስ ሚልኪያስ ዝብሉ ክልተ ስማት አሎ አይነ ሓዋውሶ እዚ ኣብዚኣ መበል 11 ምዕራፍ ናይ ትንቢት መፅሓፍቲ ትንቢት ሚክያስ እያ ካብ መወዳእታ መበል 17 መፅሓፍ ናይ ትንቢት መፅሓፍትኻ ሚልኪያስ እያ እዚኣ ናይ ነቢ ሚክያስ ናይ ትንቢት ኣገልግሎት ቅድሚ ውድቀት ሰማርያ ማለት ቅድሚ 722 ቅድሚ ልደት ክርስቶስ እዩ ዝጅምር ማለት እዩ ኣብ ትንቢት ሚልኪያስ ኣብ ቅሬታ ኣብ ትንቢት ሚልኪያስ ጉልሑ ዝንበብ መጀመርታ ሰማርያ ኣብ ምዕራፍ 1 ፍቅዲ 6 ኣሎ ዳሕርካ ኢየሩሳሌም እዚ ሰማርያ ኢየሩሳሌም ዝበሃላ ዘለዋ እንታይ እታ ሰማርያ ትበሃል ዘላ ማእከል እቲ መንግስቲ እስራኤል ወይ ከዓ መንግስቲ ሰሜን ዝበሃል እዩ እዛ ኢየሩሳሌም ትበሃል ዘላ ከዓ ማእከልቲ ናይ ይሁዳ ወይ ከዓ ናይ ደቡብ መንግስቲ ዝበሃል እዮም 12 ኣሕዋት ደቂ ያዕቆብ ደቂ እስራኤል ብምክንያት ንጉስ ሰሎሞን ኣብ ክልተ ተኸፊሎም ማለት እዩ እቲ ኣብ ሰማርያ ርእሰ ከተምኡ ዝገበረ ካብ ማእኸሉ ሰማርያ ዝገበረ ናይ ደቡብ ናይ ሰሜን መንግስቲ ቅሬታ እንታይ እዩ 10 ነገር ሒዙ እዚ ናይ ይሁዳ መንግስቲ ናይ ደቡብ ዝበሃል ከዓ ክልተ ነገር እዮም ዘለዎ ሕጂ እንታይ እዮም ኩሎም ግን ተደሚሮም ቅድሚ ደቂ እስራኤል ሰ እስራኤላውያን ደቂ ተሓደ ያዕቆብ ቁፅሮም 12 እዮም ሕጂቶም ኩሎም ካብዞም 12 ደቂ ያዕቆብ ዝወፅኦም እስራኤላውያን ዝበሃሉ እዚኦም ግን ምክንያት ሓጢያት ኣብ ክልተ ተኸፊሎም ኣሎ ስለዚ ነቢይ ሚልኪያስ ክንበ ከሎታ እዩ ዝገብር መጀመርታ ሰማርያ እቲ ኣብ ሰሜን ዝነበረ መንግስቲ 10 ነገድ ዘለዎ 10 ኣሕዋት ደቂ ያዕቆብ ዘለዎ መንግስቲ እሱ ውድቀት ከም ዘጋጥሞ ዳሓርካ ኢየሩሳሌም ትክልተ ነገድ ሒዙ ዘሎ ንክልተ ነገድ ደቂ ያዕቆብ ሒዙ ዘሎ ተደሚሮም ሰብ 12 ዝኮኑ ዘሎ ከምዝፈርሳ እግዚአብሔር ግን ንህዝቡ ከምዝክ ኣበይ ካበይ ይፈክቦ ካብ ምርኮ ይገክቦ እዚ ምምራኽ ካ ትውርደት እዩ ኣብ መወዳእታ ከዓ ተስፋ ህዝብታት ብክርስቶስ ከምዝፍፀም ዝፈልፅ ኣብ መወዳእታ ትኩሉ ውድቀቶም ትኩሉ ዕግርግሮም ትኩሉ ሓጢኣቶም ትኩሉ ምምራኾም ትኩሉ ምሕጦም ትኩሉ ምውዳቆም ምትፃ ኩሉ ብክርስቶስ ከምዘብቅ ብካልእ ኣዘራርባ ነቲ ኣብ ደቂ እስራኤል ኣብቲ ህዝቢ ኣምላኽ ዝበሃል ህዝቢ ስሪፁ ዝነበረ ውድቅ ኣካይዳ ናነባብራ ሓጢኣት ዝመልኦ ኣካይዳ ርክሰት ውድቀት ስንፍና ብኣቕሞምን ክእለቶም ዘይኮነስ በቲ ንዓለም ክድሕ ናብ ዓለም ዝመፅእ ክርስቶስ መወዳእታ ከም ዝረክብ እዩ ዝገልፅ ስለምንታይ ከምኡ ዝብሎ ምክንያቱ ኣብቲ ህዝቢ እንታይ ክመፅ እዮም ምህላል ፅለቁ ብዝተባሃለሉ ግዜ ኩሉ ግዜ ብሓጠል እዩ ናብ ኣምላኽ ልጎዋ ብዝተባሃሉ ግዜ ኩሉ ግዜ ካብ ኣምላኽ ሕቋት እዩ ካልእ ኣዘራርባ ይ ሓጢኣት መሊኡኽዎም ነበረ እዚ ምልክ ሓጢኣት እዚ ኸ ኣብቲ ህዝቢ ታያት ተስፋ ቁራፅ ምህላል እግዚኣብሔር ግን ብኩሉ ፀገማትና ስለዝርርሃልና ስለዝድግፈና እዚ ምህላል እዚ ንልብታቶም ጨው ምእንቲ ከየጥፎም ተስፋኻ እዩ ኣብቲ ብሓጢኣቶም ክትቅፅዑ ኢኹም ዝበለሉ ቃል ትንቢት ብሓጢኣቶም ክትቅፅዑ ኢኹም እናበል ምሕረት ክትረኽቡ ኢኹም ካብ
ሓጣት ምትቆጽ ይኹም ናበለ ሞዳና ብጽድቅ ኣምላኽ ክትሱ ይኹም እሱ ድማ ብመን ብክርስቶስ እዩ ክኸውን ይብሎም እዩ። ክፍልታት ትንቢት ሚክያስ እንተርኢናዮ ምፍራስ ሰማያን ኢየሩሳሌምን ኣብ ትንቢት ሚክያስ ካብ 1 ክሳብ 3 ኣብ ካልኣይ ክፋል ተርኢናይ እቲ ካልኣይ ክፍሊ ምምስራት መንግስቲ እግዚኣብሔር ትብለሎ ትንቢት ሚክያስ ምዕራፍ 4 ፍቕዲ 2 ፍቕዲ 12 ፍቕዲ 9 ፍቕዲ 13 ኣለና። ሳልሳይ ክፋል ካብ ቤትልሔም ዝወፅእ ገዛእን ጓሳን ትብለሉ ኣብ ትንቢት ሚክያስ ምዕራፍ 5 ብፍላይ ዝገርም ነገር እዩ። ካብ ቤተልሔም ዝወፅእ ገዛእን ጓሳን ትብለሉ ኣቶም ህዝቢ ኢየሩሳሌም ፀላእቲ ይኸቡና ንመራሕቲ እስራኤል ከዓ ብበትሪ ምዕጉርቶም ይዘብጥዎም ኣለዉ እሞ ሰራዊትኩም ኣክቡ። እግዚኣብሔር ኣቲ ኣብ ምድሪ ኤፍራታ ዘለኺ ቤተልሔም ንስኺ ካብተን ኣብ ይሁዳ ዘለዋ ከተማታት ዝነኣስቂቂ ትውልዱ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛእ ክኾን ዘለዎ ከባኺ ከተንስአ ይብላሉ። እዚ ካብ ቤተልሔም ዝወፅእ ገዛእን ጓሳን መን ክርስቶስ እዩ። ክርስቶስ ኣምላኽና እዩ። እግዚኣብሔር ምስ ህዝቡ ዘለዎ ነገር ይብል ተግሳፅን ተስፋን እዩ ከዓ ይዓፁ ማለት እዩ። ስለዚ እንታይ እዩ እቲ ዘሎ መሰረታዊ ሓሳባት ንርድኦ ዘለና እቲ ናይ ነቢይ ሚክያስ ኣገልግሎት ሓጢኣት ዝወለዶ ውድቀትን እቲ ብክርስቶስ ዝርከብ ትንሳኤን እዮም ክልቲኦም ዝንገሩ ኣብዚ ማለት እዩ። በቃ ሰብ ይሁዳ ብጥበቦምን ክእለቶምን ሰብ ሰማርያ ብመንፋዓቶም ምስ እግዚኣብሔር ክሓብሮም ክራኸቡን ኣይከኣሉ ዓለም ብምሉእ ውድእ ኮይኑ ብሓጢኣት መወዳእታ ግን እቲ ሰብ ተስፋ ክገብሮ ዘለዎ ፅድቂ ፅድቂ ኣምላክ ስዋት ብክርስቶስ ተገልፀ ምኳኑ እዩ ዘረዳእና። ክሳብ ኣብ ዝረዳእና እግዚኣብሔር ይመስገን።